ሎም ዘመን ቴክኖሎጂ አርቲፊሻል ኢንተለጀንስ ወይ ድማ ኤአይ ኣዝዩ ይምዕብል ኣሎ። ሓደ ዓብይ ብስራት ግን ንሕና ትግርኛ ተዛረብቲ እውን ካብዚ ናይ ኤአይ ዕብየት ንድሕሪት ኣይተረፍናን። ሎሚ ፍሉይ ኣፕሊኬሽን ከላልየኩም እየ። እዚ ድማ ትግርኛ ኤአይ ቻት ቦት ይበሃል። እዚ ኣፕሊኬሽን እዚ ልክዕ ከም ቻት ጂፒቲ ኮይኑ ግን ሙሉእ ብሙሉእ ብትግርኛ ክትሓትዎ፣ ክትዕልልዎ፣ ክትርጉመልኩም፣ ፅሑፋት ክፅሕፈልኩምን ሞያዊ ምክሪ ክህበኩምን ዝኽእል ናይ መጀመርታ ናይ ትግርኛ ኤአይ ኣፕ እዩ። ብተወሳኺ ፍሉይ ናይ ዲክሽነሪ ኣገልግሎት እውን ኣለዎ። ኣብዚ ቪድዮ እዚ ድማ ከመይ ጌርና ብግቡእ ንጥቀመሉ ብዝርዝር ከርእየኩም እየ። ላይክ ብምግባር ጀምሩ። ሕጂ ነቲ ኣፕሊኬሽን ከመይ ጌርና ኣብ ቴሌፎንና ከም እነውርዶን መጀመርታ ከመይ ከም እንኸፍቶን ከርእየኩም እየ ማለት እዩ። መጀመርታ ኣብ ኣንድሮይድ ትጥቀሙ እንድሕር ኣለኹም ኣብ ፕሌይ ስቶር ንኣቱ ብድሕሪኡ እዚኣ ትግርኛ ኤአይ ትግርኛ ቻት ቦት ዘላ እዚኣ ትፅሕፉ ማለት እዩ። እዚኣ ምፅሓፍኩም እዚኣ ትብል ዘላ ኣፕሊኬሽን ወይ ከዓ እዚኣ ሌጊ ወይ ሌጂ ትብል ዘላታ ማለት እዩ። ነዚኣ ተውርድዋ እዚኣ ኢንስታል ክንገብራ ኢና። ሕጂ ኢንስታል ጌራ ምስ ወዳእትና ድማ ክንኣቱ ኢና። ራይታ ኣፕሊኬሽን ተፃዒና ወዲኣ ኣላ። ሕጂ ኢንስታል ዲላትና ኣላ። ኣብዚኣ ኦፐን ኢልና ክንከፍታ ኢና። እዚ ዝኾነ ዓይነት ከምዚ ፐርሚሽን ድሕር ሓቲትኩም ኣለው በልዎ። እዚ ኣፕዴት ገለ ዝሓተነ ዘሎ ድሓን ፅሓለ ኣይደለኒ። እዚ መጀመርታ ምስ ተኸፍተ ከም ዝትዕዘብዎ ዘለኹም ዝኾነ ኣድቨርታይዝመንት ከመይ ጌርና ከም ንጥቀመሉ እዩ ዝነግረና ዘሎ። ዝኾነ ነገር ክትሓትትን ቅፅበታዊ መልሲ ብትግርኛን ካልኦት 12 ቋንቋታትን ክትረክብ ትኽእል ኢኻ ይብለና ኣሎ። ስለዚ 12 ቋንቋታት ሳፖርት ከም ዝገብር ይነግረና ኣሎ ማለት እዩ። ኣብዚ እዋን ሙሉእ ሓረጋት ካብ ፅሑፍ ካብ ኢሜይል ምትርጓም ከዓ ይከኣል እዩ። ሕጂ ናይ ትራንስሌሽን ወይ ናይ ምትርጓም ኣገልግሎት ከም ዝህብ ከዓ ይነግረና ኣሎ ማለት እዩ። ካልእ ዲክሽነሪ ከም ዘለዎ ከዓ ይነግረና ኣሎ። ቃላት ንምግላፅን ኣብ ስም ቅፅላትን ግስታትን ኣብነት ንምሃብ እውን ኣገልግሎት ኣለዎ ይብለና ኣሎ። እዚ ሕጂ እቲ ገለ ኣገልግሎት ንረኽቦ ካብዚ ኣፕሊኬሽን እዩ። ሕጂ ብነፃ ኢና ንጥቀመሉ እዚ ኣፕሊኬሽን ኣብዚ ግዜ እዚ ማለት እዩ። ብነፃ ቀፅል ክብሉ ኣብዚ ክንምዝገብ ኢና። ኢሜይል ኣድረስና ኣቲና ምዝጉብ እንድሕር ዳ ኮንካ ከዓኒ ኣብዚ ናብቲ መእተዊ ተኣቱ ማለት እዩ። ኣነ ሕጂ ጀማሪ ከማኹም ስለ ዝኾንኩ ኣብዚኣ ክምዝገብ እየ። ፓስወርድ ኣብዚ ከእቱ እየ። ፓስወርድ ምስ ኣእተኹም ኣብዚኣ ምዝገባ ትብል ዘላ ኣብኣ ክሊክ ትገብሩ ማለት እዩ። ሕጂ ዝተመዝገብናዮ ንምንታይ ዕላማ እዩ? እቲ ቅድሚ ሕጂ ዘዕለልናዮ እዚ ቻት ቦት እዚ መታን ክሕዘልና ኢልና ኢና ከምኡ ንምዝገብ ዘለና። ተዘይኮይኑ ግን ብነፃ ቀፅል ትብል ነይራ ኣብታ ታሕቲ። ብነፃ ቀፅል ብኣ ክትጥቀሙ ትኽእሉ ኢኹም ማለት እዩ። ሕጂ እቲ ኣፕ ምስ ተኸፍተ ኣብዚ ከምዚ ንዕዘቦ ዘለና በዚ ናይ ቋንቋ ኣሎ። ብትግርኛ ዲና ንጥቀመሉ እንደሊ ብእንግሊዝኛ ብለና ኣሎ ኢንተርፌስ ማለት እዩ። ኣብዚ ከዓኒ ናይ ቻት ዝብል ትሕቶና ንፅሕፈሉ ኣብዚኣ ቻት ኢና ንጥቀም ማለት እዩ። ካልኦት ድማ ኣብዚ እዚ እቲ ምስቲ ቻት ቦት ንዕለሉ እዩ። እዚ መተርጎም እንድሕር ዳ ደሊና ኣብዚኣ ንኣቱ። መዝገበ ቃላት ዲክሽነሪ እንድሕር ዳ ደሊና ከዓ ኣብዚኣ ንኣቱ ማለት እዩ። እዚ ከዓ ዝተፈላለየ ሴቲንግስ ናይዚ ኣፕሊኬሽን ንገብረሉ እዩ። ሕጂ ሓደ ብሓደ ክንሪአና መጀመርታ በዚ ዕላል ክንጅምር ኢና። ሕጂ እቲ ቀዳማይ ጥቕሚ ከነብርሃልኩም ናብቲ ቻት ገፅ ምስ ኣተና ልክዕ ከም ምስ ሰብ ዝኾነ ዓይነት ዕላላት ሕቶታት ክንሓቶ ንኽእል ኢና ማለት እዩ። ንኣብነት ሓደ ናይ ባህልና መግቢ ከነዳሉ ደሊና ኣለና እሞ ንበል እቲ ኤአይ እንታይ ክንሰርሕ ከም ዘለና ክምህረና እዩ። ሕጂ ኣብቲ ናይ ፅሕፍ ቦታ ሓደ ሕቶ ክፅሕፍ ንርአዮ ከመይ ገይሩ ብትግርኛ መልሲ ከም ዝህበና ማለት እዩ። ብሸት ናይ ሓበሻ መግቢ ክሰርሕ ደልየ ኣለኹ። እንታይ ዓይነት መግብታት ክመርፅ ትመክረኒ? ከመይ ገይረኸ የዳልዎም ዝብል ሓደ ቻት ሕቶ ሂበየ ኣለኹ። ከመይ ገይሩ ከም ዝመልሰልና ክንርኢ ኢና። ኣራይ ቁርብ ግዜ ወሲዳ ግን መወዳእቱ ሰሪሓ ኣምፅያትለ ኣላ ማለት እዩ። ከም ትሪእዎ ዘለኹም ከዓ
أزي سفح زخونة مجلس إيباتنا لا مالتي جيت عند مجلي دورو وات فرو درهو قربلالو أختي أتوراغما سأدمات زلو أتمسل كم زنريق زلنا مالتي نايتر كيب نايتر بلالوزي كيب كوتا بزح هاقوافات زلو أتمسل جن مسكزي نا ترين ناخونا مسكده نالوات موديل تقومو زلو زحاشة ريزالت زل تخوون يزبل مثالني هذه ساعتين كم سريقو زلوهم زمسلتي تملسي نسخاكم كافتينكم بعدهم تفردو مالتي دارقا تقرنيان أمحارنيان استحاوسي خلأي كفال نريوت ناي مترجم زبل كفالي وزحات سبات إيميل كتصحفو خلو وسندات كنببو خلو يصدام يوم سلازي زقاف الزخاء كاب إنجليزنيا وي كاب قوانقواتات ناب تغرنيا وي ما كاب تغرنيا ناب إنجليش ملو حرقات نمترجم كنت كمال نخلينا حجي هذا إيميل أبزي كاب إنجليش ناب تغرنيا ترجم اللي كله هراي كمست عزبو زلهم لما نتظهر ناو نا إنجليش ناب تقرنيا ترجم نالو مالت تاسال سيتي تقوم لما نا يمزقب قالاتيا كاب إنجليش ناب تقرنيا ويكا بنهارينا كاب تقرنيا ناب إنجليش كترجم الناتفل مالتي جابزز هنا صحفت كباية بإنجليش ناب تقرنيا قالات كترجم الناتفل كم استعزبوا زلهم هيلو إلى تحفل له هيلو دما كم يوعلكم كم يحاديركم ويسلام إلى ترجمات لنا الله مالتي كم زجرنا نزي ناي تقرنيا AI chat bot application تتكمنا أم ناي معلتاو هيوتنا سرحنا ربعا خنركم نخلينا لينك ناي ذا أب تحت الديسكريبشن بوكس أمتلكم الله كأو بمورار بعلهم فتنوا زي فيديو زت عام هو انتر أرغبكمو لايك شير قبروا كم ززولنا AI تكنولوجيا تمرتات بتقرنيا نمكتسال دما بس channel سبسكرايب قبروا أبزل فيديو بخالي أبليكيشن كسابنا الراخب السلام كونو